حلمنا جمرة حد إيربورت عيرات تبازي نورد لوريسات بعد تبقت كورزونا فالتنايو أوتقات مشكل دويلة جزاق تحلفنا مكورتين كلا بايلوتي متسمو تقورتانا دناقوتان نخراكب استفراليو نقراتي مكور لوريسا جن نعوم منهم تقورتين كهابت مساء فلاديمير تفالتو كلت يوم قروتي زي بال بزح مسانا خلات حليفهم تمرعهم حج نسالستم على الدالي هاليو دامبر إذا سكلوا لو أير ناسالستم زي كونس نفليز ولا فتينو موزو يفلطوا مكران شجرين كم تأتيهم من ما يفلتون لوريسانا فلاديمير تاريخهم ونسنتهم يسجمر كلتيهم كاو تمرتهم تمرقهم كوتسون كلو نا حدا ينفرست أبلاي جيروم فقراو ركبهم من كيو قارتو تمرتهم نمقصالين يرحساو جن لوريسا نفتي فيرس نخطأتي أخلنا تأسلا زي متأت حلمهم كم زي فارس زي تتصبيتو تسيت دفرتا يقن سلامو كتسيلا أو هيوت انتاخد قبر كم زلوا من ما يتفلتن مخناتو كساو حجة رئيسا زنار حدا نجر مس فلاديمير نفتي فيرس تأتا تمرتا وديا حدا نخد قبريو نلوريسا إذا ساعات زل علمت أنك بيدي نيرو هيوت كم زيلات كتسلاس لزي دليتون نمشتونا جاف دوري تمرتيتات ديومو إذا خاوكو تتراوت أو خينا زل هيوتا بإيداخ تطفاتوسن قلنا يقات أم نجر كوينو فلاديمير أفتات كلنا ساعات نفط بوتا يمتسمو سحيو خافت خنطرو الحاسيوها زنورت قدل مسوردا استفتر ولا يفتر كلت يوم كم زي فلاليون السوم كم زل لحلت أنكاراتات مخانو من حاويرهم كم زشقروا النجيرو كتسرعن عيفتن أدياون حنتو ودكت مليوتا خم زي تبلاشو بمنكار تسفان غيت قرص نجرا ينفرست حلما سلازي تساخ عطراي تسفقت قرص زي كون زلواس أكاو يوم زلو كامبس تمرتان مقطال كتبتن كم زلوا وانت مخرا بتوجن فلاديمير ونوعلو استفلاليو مسانا خلاتي كتمو نيروم أديو تجاقاجاقيتن كالتفات خورن سويت سلازنورت بنا أشي نجرات راح تعرفو نيرا ساعة متعيو كل جزيات التراتر كمي جيرو ننوسو زين كاخو سواي حدار كجبري خيلي لادمات حاتو فلاديمير جن نديو سوق إلى يحلفان كل جزء زملي سلا نيرو نلوريسا يخودو كمور عاخم زوسنن زغاني يخون سوا حساو خمسة يغيروني نجرا حدا معلتون أفتي كامبس ناتا مهارتين كلا أتام مريك رئيت ورقت حيزونا وشتي آتمو نمرع حتى يقرألا لوريسا كفلاديمير إذا عين التجار سلازي تتثبت بتعم تحوجس دسنا لا دماغ مرعو فقادين تخون جنتا ساعات سا تمرت نخطط للا لعلمت أن عبايس لزنارت لوريسا خاو كلاسات في الرفمو اتقات أمن مخبار بحد يوتو قل لوريسا زعا متايوم حجون بتعميات برح زلا كلت يوم تمهاريوم منهم تقولوا لنا أتاو من جد ما يقولون يوت كم يجرون من قطلوا كي تخودهم دمات فرح فلاديمير بدفرت كل نجار ملس خمس ركون حج دفيرهم اتخبيدو سان خوستون خمس اللو من يردا نمنبري أفتانا يزموتات النم بيت وجزاخ نوريهم زغنا نجار كلهم كله دما فتينهم سرح خمس جمهور نجارو يتأممنا فغرن دفرت الحبون تعاتيهم دما يمرعيمو نفتنا ينم بيت وجزاءاتيو قلنا ورح دار بتعمي خبيد نيرو جنك حقل لي يخون زولهم سبعين نورن عرفت زبال جيزين ورومن اترن ليتن سرحهم كاوز راح استرف جيزة أو تمرتن أو حدار نموت أدما لعلمت أنفتاني نيرو جن زغلو خميلن كله فغر حيس كازي شكرين نورن زغلو زحلفو مكران مرسع بحدا زحلفو حنت دقة اخلتي أنيرا حدا مشت نايلو ريسا صدرا نغريوهم نفط جزاي مصمو بحدا درارنا ولعو يصنحو وقع جمهورن كله قالوا بسنك حسرت كرشي هوت خدا لا خيتخون بتاعهم خمس تشنقو ينقروهم أو العليزي هانيمون ويكعور مرعى أفرنجي خمسالستي سلازي قارو فلاديمير بزعو انتخ قبر كم زحسو اللي حطوه فلاديمير دما نسو زحسولو كل زولا نقريو أفتشاكا خيدوم نستوصنو معلتات ناتزناقو محلاف فلاديمير إزاز قبر زلو كرشن مقط أبيلو كان تخونه ولا دان لوريساقن حقوساتي نورون أبوها بزعواتو قداي مقلال سلاس جمرة فلاديمير تناديدو كافت ما عادة تسيئي خيط دحرستو السنة جيزة اتوم حديش تفقرات هانيمونو من مخوار نبلاد مشكز بحال عويج أكا يخدو أو زحلفوهم معلتات بتعميهم طبقات نيروم قوجوهم سريحهم مقوم مداليهم اتسلموا أكا إنا دورون إنا زناقوعن يمزوعلو نيروم أفتبوتا نسو دما لوريسا غزاق ملسون كلو ودخم زولدو نفلاديمير كالتعاتيلو دحرزي تمسلي نفتا مجمرا زرقنا يقيرمو فلاديميرنا لوريسا سالستومنا مقتصالنا تداليون رخوم تاتكيت لغورت ولا عير بتكنيكال تشجرات كتصني حوالاوكات حاسيوان تنورت جنت تساقم ساعاتو سلاسة فتحة جوزان قد قتل يوصل زون كل التفقرات نحاويسكا اتوم تسافرتي تعاند كبير حدقا خمزت بيمولون كيف فلتو نازا عير دسنا ولو يسكالو كلمة مدياوم لوريسا قلبت على علمت انت ايوان يخودان سلاسة نورة او تانا بورسا اتأتيو
ኣብ ድሕሪቶም እውን ንነዊሕ ግዜ ካብ ስድርኡ ተፈልዩ ድሕሪ ምጽናሕ ገዝኡ ንኽምለስ ተሃንጥዩ ዝነበረ ሰብኣይ ይረኽቡ። ከምዚ ኢሎም ኣብ ሰነ 24 1981 ብልዕሊ ሰላማዊ ጎልጎላት ሩስያ ምብራራት ይጅምር። ኣብ መጀመርያ ኩሉ ነገር ሰላማዊ ነይሩ። እቶም ተሳፈርቲ እናሰሓቁን እናተጫወቱን ብዛዕባ ናብቲ ዝኸድወሉ ቦታ ምስ በጽሑ ዝገብርዎ ነገራት ይውግዑ ኣለዉ። ግን እታ በራሪት ጉዕዛ ወዲኣ ንኽትዓርፍ 30 ደቂቃ ጥራይ ምስ ቀረያ ናብ ዘይኮነ ቀጠና ተኣትሞ ብሓይሊ ምንቅጥቃጥ ትጅምር። ኣብ ልዕሊ 5000 ኪሎ ሜትር ብራኸ ኮይና እታ ኣየር ኣብ ልእኽቶ ምስ ትኸይድ ዝነበረት ወታደራዊት ኣየር ትጋጨ። እቶም ተሳፈርቲ ምስ ንብረቶም ካብቲ ኣየር ተሰሓይቦም እናወፁ ድማ ንሪኦም። ድሕሪ ዝንሪኦ ሓደ ነገር ዝተቆራረፀን ዝተበታተነን ክፋላት እታ ኣየር እዩ። ግን ብዝገርም ኣጋጣሚ ሎሪሳ ኣብ መንጎ ዝኹሉ ብሂወት ኣላ። ግን ብሂወት ምህላያ ንግዚኡ እምበር ክንድኡ ዝተረጋገፀ ኣይኮነን። እግራ ዝወግኣ ዓብዪ በሊሕ ሓጭን ኣሎ። ሕድሕድ ትገብራ ንእሽተይ ምንቅስቓስ ድማ መግለፂ ዘይብሉ ሓያል ቃንዛ ይፈጥረላ። እተን ዝነበረኣ ቁርውተይ ጉልበት ብምእካብ እታ እግራ ጨዲዳ ኣትያ ዝነበረት በላሕ ሓጭን መሲታ ተውፃ። እቲ ድንጋፀ ልዕሊ መጠን ሓያል ኮይኑ ውንኣ ክትስሕት ዋላ ትቃረብ ዳ እምበር መሊሳ ንኸይትድቅስ ኩሉ ዝተኽኣላ ትገብር። በዚ ቆስላ ኣቢሉ ብዙሕ ደም ንኸይፈሳ ክዳና ትቐድድ እሞ ኣስጢማ ተኣስሮ። ኣጥቓ ዝነበረ ንእሽተይ ሓጭን ከም መደገፊ ተጠቒማ ከምኣ ዕድለኛ ኮይኑ ብሂወት ዝተረፈ ሰብ ንምእላሽ ኣብ ማእኸል ስብርባር ኣየራት ዝመልአ ጫካ ምንቅስቓሳት ትጅምር። ግን ፍሒትሒት እናበለት እትረኽቦ ዝነበረት ተስፋ ዘቑርጥ እምበር ተስፋ ዝህበ ኣይነበረን። እቶም ተሳፈርቲ ከምኣ ዕድለኛታት ኣይነበሩን። መብዛሕትኦም ሞይቶም ክትሪኦም ከላ ድማ ብድንጋፀ ትንፋሳ ምቁፅጻር ተሳኢንዋ ውንኣ ስሒታ ናብ ወንበራ ተመሊሳ ትወድቕ። በቲ ወገን መንግስቲ ሩስያ ብዛዕባ እታ ዝወደቐት ኣየር ሓበሬታ ይወፅሑ እሞ ቀልጢፉ ምንቅስቓስ ይጅምር። ካብቶም ኣለዉ ዝበሃሉ ጎበዛት መርመርቱ ንኪያዛ መሪፁ ድማ እቲ ጉዳይ ንኽከታተሉ ይእዝዞ። ኪያዛ ናይ መጀመርያ ዝገበሮ ነገር ናብቲ ቢሮ ደው ኢሉ ኣብቲ ሓደጋ ዝሞቱ ሰባት ስድሮም ብፍጥነት ክፈልጡ ስለ ዘለዎም ብህፁፅ ደብዳቤ ንኽለኣኸሎም ምእዛዝ እዩ። ኣብ ተመሳሳሊ ሰዓት እዚ ጉዳይ ኣብ ኦፕሬሽን ዝነበረት ተዋጋኢት ኣየር ስለ ዝሓውስ ካብ ማሕበረሰብ ተሓዊኡ ብምስጢር ክውዳእ ኣለዎ። ኣብ ዝቕፅል መዓልቲ ኪያዛ ምስ ካልኦት መሳርሕቱ ኣብ ሄሊኮፕተር ተሸቒሉ እቲ ኣየር ተኸስኪሳ ሃልያና ተባሂሉ ዝጥርጥር ከባቢ ከይዶም ዝኾነ ዓይነት ምልክታት ምእላሽ ይጅምሩ። ኣብ ተመሳሳሊ ሰዓት ሎሪሳ እውን ካብ ደቃሳ ደጊማ ትትስእ። ደኺማን ጠሚኣን ፀሚኣን ዋላት እምበር ድምፅታ ብርሕቐት ትጓዓዝ ዝነበረት ሄሊኮፕተር ክትሰምዕ እንከላ ነብሳ መሊሳ ህይወት ትዘርእ። ብተስፋ ተመሊኣ ድማ ካብ ኮፍ ዝበለሉ ክትስእ ትበኣስ። እግራ ብዓብዪ ሓጭን ተጨዲዱ ብዙሕ ደም ይፈሶ ከም ዝነበረ ረሲዓ እናጎየት ኢዳና ነቕነቐት ጠጠው ንኸብሉ ትነግሮም። ዕድለኛ ኮይና እቶም ኣብ ሄሊኮፕተር ዝነበሩ ሰባት እውን ይርእዋ እሞ ጠጠው ኢሎም ንኸድሕንዋ ትፅበ። ግን እሳ ዘይፈለጠቶ ነገር ክንድዚ ዕድለኛ ኣይኮነትን። መከራኣ እውን ገና ይጅምር እምበር ከምዚ ኢለ ይትወድአን። ምክንያቱ እዞም ኣብ ሄሊኮፕተር ዘለዎ ወታደራት ዋላ ይርአይዋ ዳ እምበር ኣብቲ ጫካ ንኽትዘናጋዕ ዝመፀት ሰበይቲ እምበር ካብ ዝተኸስከሰት ኣየር ዝተረፈት ክትከውን ፈፂሞም ኣይገመቱን። እንከይተጠራጠሩ ድማ ነታ ዝተኸስከሰት ኣየር ምእላሾም ይቕፅሉ። ግን ዋላ ዛ ሄሊኮፕተር ሓዲጋታት ኺዳ እምበር ብመሬት ዝእልሹ ካልኦት ወታደራት ስለ ዘለዉ ሕጂ እውን ንኽትርከብ ቁርውተይ ዕድል እኒሄዋ እዩ። ሓደ ካብቶም ብመሬት ዝእልሹ ነበሩ ወታደራት ናይቲ ካፕተን ቆቢዕ መሬት ወዲቓ ይረኽባ። ብዙሕ ከይረሓቐ ቅንዕ ክብሉ እንከሎ ግን ሬሳ እቲ ፓይለት ኣብ ዕንጨይቲ ተሰቒሉ ይርኦ። እቲ ዝረአዮ ነገር ብጣዕሚ ደንጊፁ ዝነበረ ወታደር እውን እቲ ኣጋጣሚ ንምርሳዕ እናሞከረ በቲ ድንጋፂ ሓሚሙ ቦሚት እናበለ ንሪኦ። በቲ ወገን ሎሪሳ ዕንጨይቲ ተደጊፋ ሰንደልደል እናበለት ኣብቲ ኣየር ዝተኸስከሰሉ ክፋል ጫካ ትምለስ። ኣብኡ ክትበፅሕ ከላ ግን ሓደ ገጂፍ ነብሪ ነቶም ቀዲሞም ዝሞቱ ተሳፈርቲ ሸቲቱ እናመፀ ትሪኦ እሞ ብጣዕሚ ትድንግፅ። ትሪሳ ኣብዚ ሰዓት ምንም ክትገብር ኣይትኽእልን። እንኳን ዶ ንሳ እግራ ተጎዲኣ ሓንከስ ትብል ጓል ጥዕና ዘለዎ ወዲ እውን ሃዲሞ የምልጥን። እቲ ነብሪ እውን ይሪኣ እሞ ዘሊሉ ንኽሕዛ ተዳልዩ እናጠመታ እንከሎ ሃንደበት ሄሊኮፕተር ብልዕሊኦም ደጊማ ትሓልፍ። እቲ ድምፂ ዝደንገፀ ነብሪ እውን ነቲ ሪሳ ምንም እንከይሓሰባ ሓዲጓ ካብቲ ቦታ ይሃድም። ተስፋ ቆሪፃ እንታይ ክትገብር ከም ዘለዋ ኮፍ ኢላ እናሓሰበት እንከላ እውን እቲ ንጉሆ ንሱ ምስቲ ፓይለት ክትዛረብ እንከላ ዝበላ ነገር ተስታውስ። ንሰሜን ገፂኦም ዝጓዓዙ ኣለዉ። ሕጂ ሎሪሳ ካብቲ ጫካ ንምውፃእ ድማ ንኣንፈት ደቡብ ክትጓዓዝ ከም ዘለዋ ይርዳኣ። እቲ ሓሳብ ንሱ ሓደ ግዜ ምስ ቭላድሚር ንሳለስቲ ናብቲ ጫካ ከዱ እንከለዉ ምሂርዋ ዝነበረ ነገር የስታውሳ። እንድሕር ደኣ ጠፊኣ ከመይ ጌራ ኣንፈታ ክትፈልጥ ከም ትኽእል ካብ ባምቡላ ንእሽተይ መርፍእ ይወስድ እሞ ብደንብ ጌር ምስ ፋሕፍሖ ናይ ማግኔት ባህሪ ዘለዎ ይኸውን። ኣብዚ ዓቆረ ማይ ቆፅሊ ኣቕሚጣ በቲ ሓጭን ክትፀቕጣ እንከላ ድማ ብቐሊሉ ኣንፈት ዝሕብራ ኮምፐስ ትረክብ። ሕዚ እቲ ጓዓዘሉ ኣንፈት ስለ ዝፈለጠት ነቲ ጉዕዞ ዝኾኑ ነገራት ምድላው እዩ ዘድልያ። ካብቲ ሩባ ፕላስቲክ ጌራ ዝስተ ማይ ትቐድሕ እሞ ካብቶም ቀዲሞም ዝሞቱ ተሳፈርቲ ነቲ ሓያል ቁሪ ናይቲ ጫካ ንምክልኻል ዝሕግዛ ጃኬት ትቕበል። ካብ ናይ ገሊኦም ሻንጣ እውን ነቲ ጉዕዞ ንምቕፃል ዝሕግዝዋ ጠንካራ ጫማታት ትወስድ። ተስፋ ተመሊኣ እታ ዝተኸስከሰት ኣየር ገዲፋ ካብዚ ምሕረት ዘይብሉ ገጅፍ ጫካ ንምውፃእ ንኣንፈት ደቡብ ጉዕዞ ትጅምር።
ቅድሚ ሕጂ ሰብ ዝበሃል ረጊፅዎ ብዘይፈልጥ ጫካ ትጓዓዝ እንከላ ግን እታ ካልአይቲ ስጉምቲ ካብታ ቀዳመይቲ ዝኸበደት ትኸውን ብተኸታታሊ ትጠፍእ ንሓደ ኣንፈት ትንቀሳቐስ ከም ዘላ መረጋገፂ እውን ኣይነበረን እቲ ዝኸፍአ ነገር ግን ሓደ መዓልቲ እናተጓዓዘት ፀኒሓ እንከይፈለጠት ናብ ሳዕሪ ዝተሸፈነ ጭቃ ክትኣትን ከላ እዩ እቲ ጭቃ ቀስ እናበለ ሙሉእ ሰውነታ ክስሕባ ቀረቡ እንከሎ ካብ ሓንቲ ዓባይ ኦም ዝተንጠልጠለ ጨንፈር ብምሓዝ ነብሳ ቀስ እናበለት ካብቲ ጭቃ ተውፅእ ግን እዚ ኩሉ ክትገብር እንከላ እቲ ተሪፍዋ ዝነበረ ቅርውተይ ሓይሊ ጠቕሊላ ትውድእ እሞ ነብሳ ንኽተዕርፍ ንኽትድቅስ ትግደድ ደኺምዋን ቆሪርዋን ጠሚዋን ሰማዕ ኣብ ዘይብላ ጫካ ኣብቲ ጸልማት ድቅስ ትግደድ ኣብ ተመሳሳሊ ሰዓት ኪያዛ ዝበለፀ ምርመራ ንምግባር ናብቲ ናይ ነፈርቲ ትራፊክ መቆፃፀሪ ሴንተር ይኸይድ እሞ እቶም ኣብኡ ዝፀንሑ ሰራሕተኛታት እታ ናይ ሲቪላት ኣየር ኣብቲ ትኽክለኛ ብራኽ እንድሕር ዳኣ ትበርር ነይራ እዚ ሓደጋ ክገጥም ዝኽእል ወታደራዊት ነፋሪት በቲ ከባቢ ተሓልፍተ ነይራ ጥራሕ እዩ ናብቲ ወታደራዊ መዕረፎ ነፈርቲ ኸይድካ እዚ ሓበሬታ ጻሪሎም ይሰድዎ መርማሪ ኪያዛ ዋላ ዝሓሳበ ይፍተዮ ግድን ክፍትን ስለ ዝነበሮ ናብቲ ዝተባህሎ ቦታ ይኸይድ ነቶም ኣብኡ ፀንሑ ወታደራዊ ሓለፍቲ ክሓቶም እንከሎ ግን እቲ ዝጠርጠሮ ሓበሬታ ትኽክል ኮይኑ ይጸንሕ እቲ እናውልኡኽቶ ተሰዲደን ነበራ ክልተ ተዋጋእቲ ጀይታት እታ ሓንቲ ሓበሬታ ብግልፂ ገይሩ ስለ ዘይበፅሓ ናፍታ ናይ ሲቪላት ኣየር ከም ዝተጋጨት ይነግርዎ ድሕሪ ዝተወሰነ ግዜ እውን ኣስሒታ ደቂሳ ዝነበረት ሎሪሳ ደጊማ ትስእ ብጣዕሚ ደኺምዋን ተሰላቸን ዋላ ተሃሊ ደኣ እምበር ንሞት ኢዳ ክትብድሉት ኣይኮነትን ነቲ መጠረሻ ዘይብሉ ጫካ ጨዲዳ ንምውዳእ ድማ ትጓዓዝ ካብዚ ሓደጋ ኣየር እዚ ብሂወት ዝተረፈት ሓንቲ ንሳ ጥራይ ስለ ዝነበረት እውን እዚ ታሪክ ሽሙ ዘዋን ይኸውን ቅድሚ ሕጂ ብሰብ ተረጊፆም ዘይፈልጡ ክፋላት ዝጫካ ሓሊፋ ክትከይድ እንከላ ግን ኣብ ሕልናኣ ምስ ቭላድሚር ዘሕለፈቶም ፅቡቓት ግዜታት እዮም ዝመላለስዋ ነይሮም ስውን እኮ ብሂወት ይህልዩ ኣብ ገለ ክፋል ዝጫካ ክረኽቦ ይኸውን እየ ብዝብል ተስፋ ድማ ምጓዓዛ ትቐፅል ግን ኣብ ሓንቲ በራኽ ዓቐበት ክትበፅሕ እንከላ እቲ ጉዕዞ እናኸበዳ ይመፅእ ኣብ መጠረሻ ሸተት ይብላ እሞ ተንከራርያን ታሕቲ ትፀድፍ ግን ተስፋ ምቑራፅ መማረፅ ስለ ዘይኮነ ጠጥዎ ይበለትን ዝነበረ ሓይሊ ብምእካብ ደጊማ ትትስእ እሞ እናተፋሓኸት ናፍቲ ቀዲማ ፀዲፋሉ ዝነበረት ገደል ዝዋንቲ ድዩ ግን ተሓጒሳ ጉዕዛ ንምቕፃል እናተዳለየት እንከላ እቲ ቅድሚ መዓልታት ኣብቲ ኣየር ሪኣቶ ዝነበረት ነብሪ ሕጂ እውን ጨና እናሰዓበ ከም ዝመፃ ትፈልጥ ሎሪሳ ክትሪኦ እንከላ ከምቲ ካሊእ ግዜ ተደናጊፃ ጠጠው ይበለትን ነብሳ ንምድሓን ናብ ተፃራሪ ኣንፈት ምጉያይ ትጅምር ግን እቲ ነብሪ እውን ሕጂ ተደንግፆ ሄሊኮፕተር ስለ ዘይነበረት ንሎሪሳ ክሕዛ ምስዓብ ይጅምር ሎሪሳ እዚ ነብሪ እንከይበልዓ ብሂወት ዝተረፈሉ ሓደ ምክንያት ኣብ ቅድሚያ ዝፀንሐ ከይርአቶ ዝፀደፈሉ ገደል ጥራሕ እዩ ሸተት ኢልዋ ወዲቓ ተንሸራቲታ ክትፀድፍ እንከላ እቲ ነብሪ ክስዕባ ኣይደልየን ልዕሊ እዚ ነቶም ካልኦት ካብቲ ሓደጋ ነፋሪት ዘይተረፉ ተሳፈርቲ እናበልዐ ስለ ዝቐንየ ምንም ኣይጠመየን ከምቲ ካሊእ ግዜ ዝገብሮ እውን ኮፍ ኢሉ ይተፀበያን ሎሪሳ እቲ ነብሪ ሓዲግዋ ከም ዝኸደን ተመሊሱ ከም ዘይመፅእ ምስ ረጋገፀት ቀስ እናበለት ተመሊሳ ትድይብ ጉዕዞኣ ክትቅፅል እንከላ እውን ናፍቲ ኣየር ዝተሰቐለሉ መዓልቲ ብድሕሪቶም ደው ኢሉ ናይ ዝነበረ ሰብኣይ ሻንጣ ትረክብ ኣብ ውሽጢ ናብ ዓዳ ንኽትመለስን ብሂወት ንኽትፀንሕን ዝሕግዛ ነገር ክረክብ ይኸውን እየ ብዝብል ተስፋ ድማ ብሓይሊ ተባኢሳ ትኸፍቶ ኣብ ውሽጢ ብዘይካ ክዳውንትን ንደቁ ክማልአሎም ሓሲቡ ዝነበረ መጫወትታትን ካሊእ ምንም ኣይረኸበትን ንዝተወሰነ ግዜ እቲ ክዳውንቲ እናበተነ ድሕሪ ምፅናሕ ዝረኸበታ ሓንቲ ጠቓሚት ነገር ላይተር ጥራሕ እያ እቲ ምሸት ንሱ እታ ላይተር ተጠቒማ ቁሩት ሓዊ ተቃፅል እሞ ኣብ ጥቓ ደቂሳ ነብሳ ክትዕርፍ ትሞክር ድሕሪ ዝተወሰኑ መዓልታት ድኸማ ዘረሳዕ ሙቐት እትረኽበሉ ሓዊ ስለ ዝረኸበት ሰንኪ ዝነበራ ጥሜትን ድኻምን ቀልጢፋ ናብ ድቃስ ተኣቱ እሞ ብሓሳባ ናፍቶም ፅቡቓት ምስ ቭላድሚር ዘሕለፈቶም ግዜታት ትምለስ ኣብቲ ግዜ ንሱ ቭላድሚር ኣብ ቦርስኡ ንዓኣ ዘቕመጠላ ውህብቶ ከም ዘለዎ ይነግራ ነይሩ ግን ከባ እናተዳለየ እንከሎ ዕንጨይቲ ይውዳእ እሞ ንኽኣሪ ናፍቲ ጫካ ሓዲግዋ ይኸይድ ንሱ ከይተመለሰ እታ ሻንጣ ንኸይትኸፍታ እዩ ነጊርዋ ነይሩ ግን ሰዓታት ዋላ ሕለፉ ቭላድሚር ኣይተመለሰን ተስፋ ቆሪፃ ብጭንቂ ናብ ድቃስ ሰዓትያ እናተፀበየት እንከላ ግን ቭላድሚር ይምለስ እሞ ንኽትሪኦ እታ ሃንጢያን ተጨኒቓሃሉን ዝነበረት ብሓደ ግዜ ናብ ንዳድ ይቕየር ንምንታይ ከምኡ ኢሉ ከም ዝጠፍአ ድማ ብዘይ ምቆራፅ እናሓተተት ትበኪ ኣብቲ ትውስታ ልዕሊ መጠን ካብ ምጥላቓ ዝተላዕለ ቭላድሚር ናይ ብሓቂ ጎና ዝደቀሰ ኮይኑ ይስማዕ ኣሎ ኣብ ዝቕፅል ጎ ሎሪሳ ክትስእ እንከላ ሙሉእ ሰውነታ ደኺሙን ቁስል ተሸፊኑን እዩ ነይሩ ግን ድማ ንቕድሚት ዘይምቕፃል ካሊእ መማረፂ ይነበራን ድሕሪ ነዊሕ ጉዕዞ ንነዊሕ ርሒቓ ክትርኢ ዝሕግዛ ሓደ ነዊሕ እምባ ትድይብ ኣብ ጎኒ እቲ ብእግራ ዝሓልፍ ነበረ ገፊሕ ሩባ ድማ ኣብቲ ጫካ ውፅእ ኢሉ ዝረአ ነገር ተስተውዕል ናይ ዝተኸስከሰት ኣየር ኣፍንጫ ሓንቲ ደቂቓ ከየጥፍአት ዝሕግዛ ነገር ንኽትረክብ ብፍጥነት እናተጓየት ትወርድ ግን ናይ ግድን እቲ ሩባ ክትሸግር ኒዋ እቲ ሩባ ግን ብጣዕሚ ዝሑል ሰውነታ ድማ ብቆስሊ ተሸፊኑ ዘሎ ግን ድማ ጋእሰጋ ኣይበለትን ምሕማሳት ይጀምር ግን እቲ ውሕጅ ካብቲ ዝተፀበየቶን ላዕሊ ሓያል ኮይኑ ይጸንሕ እናጎተተ ድማ ምስ ዓበይቲ ደናጉል የጋጫ
ግን ዝነበራ ኩሉ ሓይሊ ተጠቒማ ናብ ሓደ ኣንፈት እናሓመሰት ትኸይድ እሞ ናብቲ ኣየር ዘለትሉ ተጻራሪ ኣንፈት ትበጽሕ ሰላሕ እናበለት ናብታ ዝተኸስከሰት ኣፍንጫ ኣየር ትበጽሕ እሞ እታ ንሳ ተሳፊራላ ዝነበረት ኣየር ዘይኮነትስ እታ ምስኦም ዝተጋጨየት ወታደራዊት ኣየር ምዃና ትፈልጥ ኣብ ውሽጢ ሬሳ ናይቲ ሓደ ፓይለት ትረክብ ኣብቲ ከባቢ እናተንቀሳቐሰት ድማ ኣብ ሓደጋ ግዜ ንሰማይ ዝትኮስ ርችት መሳሊ ተተኳስን መሳርሒኡን ትረክብ ኣብ ቀረባ ዝጸንሐ ገለ ሰብ ክሰምዐኒ እዩ ዝኾን ብዝብል ተስፋ እታ ቀዳመይቲ ጥይት ክትሓስብ ግዜ እንከይሃበት ተተኩሳ ግን እታ ካልአይቲ ጥይት ክትኩሳ እናተዳለየትን ከላ እቲ ገዋሕታ ናብ ባዕላ ይምለስ እሞ ኣብዚ ዓሚቑን ሰብ ዘይብሉን ቦታ ኮይና ዝሕግዛ ሰብ ናይ ምርካብ ዕድላት ትሕቱ ስለ ዝነበረ እታ ካልአይቲ ጥይት ንኻሊእ ወሳኒ ግዜ ክተቕምጣ ትሓስብ እቲ ወገን ወለዳን ሎሪሳ እታ ኣየራ ከም ዝተኸስከሰት ካብ ዝፈልጡ እንዳሓር ኮፍ ኢሎም ክጽበዩ ይከኣሉን ኣዲኣን ካልኦት ስድሩን ሒዙ ድማ ናብቲ ዲሚትሪ ዝበሃል እቲ ጉዳይ ኣብ ምክትታል ናብ ዝርከብ ፖሊስ ክኸይድ ይውስን ቁርብተይ ተጓዒዞም ኣብቲ ኬላ ክበጽሑ ከለዉ ንኣዲኡ ንቭላድሚር ግላይ ረኽዋ ንሳ እውን ከምኦም ወረ ወዳ ንምእላሻ ናብኡ መፅአና ግን እቶም ኣብኡ ዝጸንሑ ወታደራት ምንም መልሲ ከይሃቡ ምሕላፍ ከልኪሎሞም ኣብ መጨረሻ ግን ግላያ ዓቕሊ ስለ ዝወደአት ብሓይሊ ነቲ ኬላ ጥሒሳቶን ውሽጢ ትሓልፍ ውሽጢ እቲ ካምፕ ከኣትዩ ከለዉ ንዲሚትሪ ረኽቦ እሞ ደቆም ዝሓዘት ኣየር እንታይ ከም ዝኾነትን ደቆም ኣበይ ከም ዘለውን ገለ ዜና ነጊሩ ንኸቕውፆም ኢሉምንዎ ዲሚትሪ እቲ ጉዳይ ብምስጢር ንኽምርምሮ ትእዛዝ ተዋሂቦ ስለ ዝነበረ ወላ ሓንቲ ቃል ክዛረበ ይኽእልን መማርፅ ስለ ዝሰኣነ እውን ሒዝዎም ናብ ኪያዛ ይኸይድ ኪያዛ ድማ ደቁኹም ዝሓዘት ኣየር ብዘይፍለጥ ኣጋጣሚ ተኸስኪሳ ኣበይ ከም ዘላ ይትፍለጥን ግን ንእልሻ ኣለና ኢና ድሕሪ ዳ ሓድሽ ነገር ተረኺቡ እውን ክነፍልጠኩም ኢና ገዛኹም ኪዱ ኢሉ ይነግሮም ግላያ ልዕሊ መጠን ተሓዝን ስምዒታ ምቁፅጻር እናተስኣና ድማ እንድሕር ዳ ናይ ሓቂ ሞይቶም ርእሶም ሃውና ርኢና ክንቀብፅ ኢላ እናኸየት ትልምኖም ኪያዛ ድማ ኣለሻ ካብ ዝጅምሩ ዋላ መዓልታት ይሕለፎም ዳ እምበር ክሳብ ሕጂ ዝረኸቦ ሬሳ ከምዘየለ ይነግረን እዚ ክሰምዑ ከለዉ እቶም ወለዲ ብተስፋ ይምልኡ ድሕሪ ዳ ሬሶም ተዘይረኺብኩሞ ደኣ ብሂወት ኣለዎ ማለት እዩ እምበር እናበሉ ድማ ይጥርጥሩ ኣዲኣን ሎሪሳ ብዒንታ ንውዓት እናወረደ ድማ ናብ ኪያዛ ትቐርብ እሞ እስኪ ነብስኻ ቦታ ናቕምጣ ወድኻ ብዘይመንም መልሲ ተዝጠፍእ እንታይ ምገበርካ ነርካ ከም ዝተጨኒቕናዮ ኒና ዶ ክትጭንቕ ነርካ ትኾን ኢላ ትሓቶ ሎሪሳ ናብ ቭላድሚር ኣብ መርዓዎም መዓልቲ ዝተለዓለዎ ፎቶ ተቐብሎ እሞ እታ ኣለሻ ከይተቋርፅ ብሂወት ክህልዩ ስለ ዝኽእሉ ኢላ ትነግሮ ድሕሪ እዚ ኪያዛ ናብ ዲሚትሪ ይምለስ እሞ ብሄሊኮፕተር ክእልሹን ከለዉ ድሕሪ እዚ ዲሚትሪ ድፍሮ ተኣኪቡ ንኪያዛ ኣብቲ ዝገብርዎ ነውሩ ኣለሻ ሓድሽ ነገር ረኺቦም እንተኮይኖም ይሓቶ ኪያዛ ድማ ኣብኡ ክትሸራሸር ዝኸደት ሰማያዊ ክዳን ዝገበረት ሰበይቲ እምበር ካሊእ ምንም ኣይረኸብናን ኢሉ ይነግሮ ዲሚትሪ ድማ በቲ ከባቢ ደኣ ተኸትገብር ክትሸራሸር ኣትያ ናብቲ ከባቢ ንሱ ብእግርኻ ንምብጻሕ ፈታኒ እዩ ርግፀኛ ዲኻ ኢሉ ይሓቶ እዚ መልሲ እዚ ድማ ንኪንያዛ ናይ መጨረሻ ይደንግጾ እታ ሽዑ መዓልቲ ዝረአየዋ ጓል እውን ካብቲ ሓደጋ ኣየር ዝተረፈት እምበር ክትዘናጋዕ ናብ ጫካ ዝኸደት ጓል ከም ዘይኮነት ይርድኦ እቲ ሰዓት ሄሊኮፕተር ንኽትለዓለሉ ዋላ ዘይጥዕም ይኹን ዳ እምበር ኪንያዛ ዋላ ሓንቲ ሰከንድን ከየጥፍኡ እቲ ኣለሻ ንክቕፅልዎ ይነግሮም መጀመርያ እቶም መሳርሕቱ ጸልሚቱ ስለ ዝነበረን እቲ ጠዋይ ኣየር ንበረራ ዘይምችን ስለ ዝነበረ ፍቓደኛታት ኣይነበሩን ግን ኪንያዛ ሕጂ ዝኸዱ ኣለዉ ልኡኽቲ ኮይንዎም ዘይኮነስ ህይወት ሰብ ንምድሓን ከም ዝኾነ ከስታውሶም ከሎ ፍቓደኛ ይኸውን ሄሊኮፕተሮም ኣልዒሎም ድማ ኣብ ዝሓለፈ መዓልቲ ንሎሪሳ ሪኦምሉ ናብ ዝነበሩ ቦታ ብፍጥነት ይኸዱ በቲ ወገን ሎሪሳ ኣብ ማእኸልቲ ጫካ ናበይ ከም ትኸይድላ ዘይትፈልጥ ሱቕ ኢላ ትስጉምላ ንመዓልታት ዋላ እናተጓዓዘት ትቐኒ መብፅእ ዝበሃል ስለ ዘይረኸበት ድማ ናይ መጨረሻ ተስፋ ትቆርፅ ኣብ ጫካ ክወፅእ ኢልካ ተስፋ ምግባር ናይ ሞት ሰዓት ካብ ምንዋሕ ኮይኑ ስለ ዝተሰምዓ እዛ ከርታታ ህይወታ ባዕላ ንኽተጥፍእ ላስቲክ ናብ ርእሳ ገይራ ናብ መሬት ትድቅስ ግን ኢዳ ንሞት ሂባ ውና ንኽትስሕት ቅሩተይ ምስ ተረፋ ኣብ ልዕሊ ርእሳ ኣብ ኦም ገለ ዝተንጠልጠለ ነገር ከም ዘሎ ተስተውዕል እተንጠልጢልኒ ነገር ሻንጣ እዩ ግን ታራ ሻንጣ ዘይኮነስ ናይ ቭላድሚር ሻንጣ እተብ ርእሳ ዝነበረ ላስቲክ ኣውፅያ ብምድራይ እናተጓየት ብዕንጨይቲ ጌራ እቲ ሻንጣ ካብቶኦም ተወርዶ ኣብ ውሽጢ ብናታ ስእልታት ዝተመልአ ንእሽተይ ደፍተር ኣሎ ሕድሕድ ዞም ናይ ኢድ ስእልታት ክትሪኦም ከላ ቭላድሚር ማዕርኽ እንደይፍቅራ ከም ዝነበረ ይርዳኣ እታ ሻንጣ ሓቢኡ እንከይተመለስኩ ከይተኸፍትያ ዝብላ ነበረ ውህብቶ እውን እዚኣ እያ ነይራ ኣዒንታ ንውሓት ይመልእ እቶም ምስኡ ዘሕለፈቶም ጽዑማት ግዜታት ድማ ትርኢ ሻንጡ እንድሕር ዳኣው ዝሃልያ ባዕሉ ነዚ ከባቢ ይህልዩ ብምባል ድማ ተስፋ ተመሊኣ እናተጓየት ናፍቲ ናለት ትእልሾ ኣብ መጨረሻ እውን ትረኽቦ ቭላድሚር ሕጂ እውን ምስታ ኣየር ኮፍ ኢልላ ነበረ ወንበር ተኣሲሩ እዩ ዘሎ ፍርቂ ሰውነቱ ናብ ጭቃ ኣትዩ ካብቲ ሓደጋ መዓልቲ እውን ካብ ኣይተስአን ሎሪሳ ክልተ ዝተፈላለዩ ስምዒታት ይጋጨይዋ ብሓደ ገጹ ስለ ዝርኤቶ ብጣዕሚ እያ ተሓጒሳና ብሓደ ገጹ ድማ ብሂወት ዘሎ ስለ ዘይመስል ናይ መጨረሻ ትበክላ እናጎየት ናብቲ ኣትይዎ ነበረ ጉድጓድ ትወርድ እሞ ብኢዳ ሓቂፋ ትሕዞ ሰንኪ ዝነበረ ሓያል ሓዘን ድማ ብሕልናኣ ብሂወት ጸኒሕዋ ድሓን የኢሉ እናውግዓን ካብቲ ቦታ ምስ ወፁ እንታይ ክገብሩ ምዃኖምን እናተዛረባ ትሓስብ ኢዳ እናንቀጥቀጠ እታ ቦርሳ ተቐሚጣ ዝነበረት ቀለበት ተውፃ እሞ ናብ ኣፃውዕቱ ተእትየሉ
اتحاد جزاءات يوم زنورو قال دقيما تحدثوا لا تمثل جن تحقي كأوزي زرحاقيو كتقبلوا على مرر راد أمبر فلاديمير مويتيو كن زنور حزن أفت زنور دخا من تميت تدريو أو حقفو تدكس أزغط نجوه كودك أساعدنا كحنكلا نهاليكوبتر دمت سمعايا نلعل تتمتمو هاليكوبتر برئسات حلف كجمت إلى نفلاديمير كتريون كلا التمرير حق تستمقرو فلاديمير مويتيو دقيما دماي كتريون بحد زحسو نورو نوحني حدارن فقرن هيوت كنتو خوينو تعرفو كان زاناي تادق أنسا كافتن معالتات زحلفتو ومكران تشجرن زبعسي نيرو كن دمت هاليكوبترون نحيا لإزمتلو أزا ساعد زيادة زيتن كساقيسا نساون مس فلاديمير كتقرغم تقل تفلت نفلاديمير حديقاتو ناتقالست كافتا قرقواتو وطمو نتاني حديقا مسارحي تحيزا نساماي تتوكسا سالاتنا يتخص دمتي اتوم زول شوانو روتادراتو نيرخوامو نفتو زود قولو ماتسيو ميدحنوا بفتنت حيزومانا ايرو يسقلمو اتا اير كاف تخسكس ولا بزحتو غوديات خون دامبر نويح رحقت تقعيزا انا تشاينا دمبر كم زبصحت ينغروا اتا هليكوبتر نهوسبيتال كتوسدا كافت ጫካ ተላዕላ ክትወፅንከላ ንመጠረሻ ግዜ ክትርኢ ሎሪሳ ብትመሽኮት ትቀልቀል بحساون فلاديمير نغسناوتا إدونا وزاوزه تشاو زولالو خوين يرأيا فقري حدا جيزة كلماتو من نقاط آمتات بيود نخمت أني حقد دنايو اتزغف أسن بالدماء اتتفوت يسف مساقا نقزا غمزي متصفليتكا حدي كايوت نمقصال اتوسونا كبيدو سانايو نسخم أنا يلو ريسا بوتات تخونو كوزا حدا غازم مموصا انتاي مقوركم كمزا عينت فقري لو من لويلكم كتابنو دو نايلو عن تاريخنا فيلم زي كونس حق انيا تاريخيو بوغني شو منتخب عسرتي ويا خلفه نسخم كنديتو ويقوم او كومنت صحفوا لي حساو ريتكم كفال زي فيديو لايك مال channelنا دما سبسكرايب مغوار كي ترسعو دقيمنا بخالي فيلم كسان راخب سناي تصانيحيد